بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። እንሆ እምበኣር ኣስተምህሮና ናይ ተውሒድ፣ ወሊላሂ ልሓምድ ወልሚና፣ ረበል ዓለሚን ሓጊዙና፣ ረበል ዓለሚን ደጊፉና። እቲ ኣብ ክታብ ተውሒድ ዑለማእ ዝዝክርዎ ንዕኡ እንዳጠቐስና፣ ካብቲ ክልኩል ዝኾነ ረበል ዓለሚን ዝኸልከሎ ንተውሒድ ዝጻረር ካብኡ ክንጥንቀቕ፣ ከምኡ ድማኒ ካብቲ ንኢማን ዘጉድል ዝኾነ ወይ ድማኒ ንኢማን ዝጻረር ዝኾነ ካብኡ እውን ክንጥንቀቕ ከም ዘለና፣ ብዙሕ ግዜ እቲ ነቢ ዓለይሂ ሰላቱ ወሰላም ዝወጅሁና፣ ነቢ ዓለይሂ ሰላቱ ወሰላም ዝኸልከልዎ ንዑ ኢና ንጠቅስ ዘለና ማለት እዩ። ኣብቲ ዝሓለፈ ዝጠቐስናዮ ሓደ ኣገዳሲ ኣርእስቲ ነይሩ። ንሱ ድማኒ ኣናህዩ ዓን ሰቢ ሪሕ፣ ንፋስ ክትርኢ ከለኻ ብርቱዕ ንፋስ ድዩ ወይስ ደስ ዘይብል ንፋስ እንተ ደኣ ርኢኻ፣ ነቲ ንፋስ ክትልዕኖ ወይ ድማኒ ንንፋስ ክትጸርፍ ክልኩል እዩ ኣብ ሸሪዓና። ኣነቢ ዓለይሂ ሰላቱ ወሰላም ኢሎም፣ ላ ተስቡ ሪሕ፣ ንንፋስ ኣይትጽረፉ ኢኹም። ከምቲ ብቲ ዝሓለፈ ንግዜ ንኽትጸርፍ ወይ ንግዜ ሕማቕ ኢልካ ክትረግም ክልኩል ዝበልናዮ፣ ሕጂ እውን ንንፋስ እውን ኩሉ መኽሉቅ እዩ። ኣብዚ ዱንያ እዚ ፍጡር እዩ። እቲ ፍጡር ድማኒ ማእሙር እዩ፣ ድተኣዘዞ እዩ ድፍጽም። እሞ ንፋስ እንተ ደኣ ርኢኹም፣ ብርቱዕ ንፋስ ስኒ፣ ነቲ ንፋስ ምርጋም ጥቕሚ ደምጽእ ኣይኮነን፣ ዘንቢ ክትውስኽ ተዘይኮይኑ። ንፋስ እንተ ደኣ ርኢኹም፣ እዚ ዱዓ እዚ ግበሩ ኢሎም ኣነቢ ዓለይሂ ሰላቱ ወሰላም። እንታይ ክንብል ኣዚዞምና? اللهم إنا نسألك من خير هذه الريح وخير ما فيها وخير ما أمرت به، ونعوذ بك من شر هذه الريح وشر ما فيها وشر ما أمرت به ኢልና ዱዓ ክንገብር ኣዚዞምና ማለት እዮም። እዚ ሓዲስ እዚ ኡበይ እብኒ ከዓብ ካብቶም ዓበይቲ ሰሓባ ቁራእ ዝነበሩ፣ ነቢ ዓለይሂ ሰላቱ ወሰላም እዚ ክብሉ ሰሚዐዮም ኢሉ ኣመሓላሊፉልና። እዚ ንፋስ እዚ ድማኒ ማእሙር ምዃኑ፣ ረበል ዓለሚን ተኣዘዞ እዩ ደኣ ድፍጽም እምበር፣ ንሱ ዝገብሮ ነገር ስለ ዘየሎ፣ እሞ መኽሉቕ ናይ ረቢ እውን ስለ ዝኾነ፣ ንመኽሉቕ ናይ ረቢ እውን ክትልዕን የብልካን። ወሊዛሊክ እዚ ዱዓ እዚ እቲ ነቢ ዓለይሂ ሰላቱ ወሰላም ደኣዘዙና ንዕኡ ክንገብር እዩ ዘለና። ወነቢ ዓለይሂ ሰላቱ ወሰላም ከምቲ ቅድሚ ሕጂ ዝረኣናዮ፣ ወላ እውን ኣብዚ ሓዲስ እዚ እውን ንሪኦ ዘለና፣ ዝኾነ ነገር ክኽልክሉ እንከለዉ በዲል ናቱ ይእዝዙና ማለት እዮም። لا تقولوا السلام على الله፣ ሰላም ንረቢ ይኹን ኣይትበሉ። الله هو السلام፣ ረቢ ሰላም እዩ፣ ومنه السلام፣ ካብኡ ድማኒ እቲ ሰላም ዝርከብ። ولكن قولوا التحيات لله ኢሎም ንሰሓባ ነጊሮሞም። ከምኡ ድማኒ ነቢ ዓለይሂ ሰላቱ ወሰላም ለው ኣይትበሉ ኢኹም፣ እንተ ከምዚ እንተ ዝኸውን ነይሩ ከምዚ ኣይምኾነን ኣይትበሉ ኢኹም። ንዝኾነ ነገር፣ ንዝተረኸበ፣ ንዝጠፍአ ነገር قدر الله ما شاء فعل በሉ ኢኹም። قدر الله ما شاء فعل በሉ ኢኹም። ከምኡ ድማኒ ኣብዚ ሓዲስ እዚ ድማኒ ሕማቕ ወይ ብርቱዕ ንፋስ ክትርእዩ ከለኹም ንንፋስ ኣይትርገሙ፣ ንንፋስ ኣይትጽረፉ ኢኹም፣ ላኪን እዚ ዱዓ እዚ ግበሩ ኢኹም ኢሎም ኣነቢ ዓለይሂ ሰላቱ ወሰላም። ኢዘን ካብዚ እንታይ ኢና ንርዳእ ማለት እዩ? النهي عن سب الريح፣ ንንፋስ ኣይትልዓን ኣይትርገም፣ لأن ذلك يخل بالتوحيد፣ እዚ ንተውሒድ ዝጻረር እዩ። إنه ينسب الأمور إلى غير الله عز وجل። ድኾነ ይኹን ኣብዚ ዱንያ እዚ ድፍጸም ረቢ እዩ ድፍጽሞ። እሞ ንንፋስ እንተ ደኣ ትረግም ኣለኻ ኮይንካ፣ ንፋስ ከምዚ ገይሩና ትብል ኣለኻ፣ ንፋስ ከኣ ክሰርሕ ክገብር ኣይክእልን እዩ፣ ኢላ ማእሙር እዩ ናይ ረቢ ስብሓነሁ ወተዓላ። ካልኣይ፣ فيه أن الريح مدبرة مخلوقة፣ ንፋስ እኮ ረቢ ዘኺዶን ከምኡ ድማ መኽሉቕ ናይ ረቢ እዩ። تأتي بالخير وتأتي بالشر፣ ንፋስ ብዙሕ ኸይር ኣለዎ፣ ከምኡ ድማ ሸር ኣለዎ ማለት እዩ። ላኪን ኩሉ بأمر الله እዩ። وما دامت كذلك፣ እንተ ደኣ ከምኡ ኮይኑ ድማ فإنها لا يتوجه إليها لا بالذم ولا بالمدح፣ ክትንእዶ ይኹን ከምኡ ድማ ክትልዕኖ ወይ ክትጸርፎ ኣይፍቀድን እዩ ማለት እዩ። وإنما يتوجه إلى الله تعالى፣ እቲ ክኸውን ደለዎ ናብ ረቢ ኢኻ ክትምለስ ደለካ። ዝኾነ ነገር እንተ ደኣ መኽሉቕ፣ ናይ መኽሉቕ ነገር እንተ ደኣ ርኢኻ፣ ዋንኡ ረቢ ስለ ዝኾነ ናብ ረቢ ኢኻ ትምለስ። تتضرع إلى الله، تدعو إلى الله። ኣብ ግዜ ሽግር፣ ኣብ ግዜ ጸበባኻ እውን ንረቢ ትልምን፣ ኣብ ግዜ ራህዋ ድማ ንረብኻ ተመስግን ማለት እዩ። في الحديث፣ ኣብዚ ሓዲስ እዚ እውን لا تسبوا الريح ዝበልዎ ነቢ عليه الصلاة والسلام دليل على أن المسلمين عند الشدائد يتوجهون إلى الله። لا تسبوا الريح፣ ንፋስ ኣይትጽረፉ ኢኹም። فإذا رأيتم ما تكرهون፣ እንተ ደኣ ትጸልእዎ ነገር ርኢኹም ወይ ብርቱዕ ንፋስ ርኢኹም ድማኒ እዚ ዱዓ እዚ ግበሩ፣ اللهم إنا نسألك من خير هذه الريح ድብል፣ እሱ ደኣ ዱዓ ግበሩ ክብሉ ከለዉ ነቢ عليه الصلاة والسلام፣ ኣስላማይ ኩላ ግዜ ኣብ ግዜ ጸበባ፣ ኣብ ግዜ ድሽግሮ ናብ ረቢ እዩ ዝውጃህ። እምበኣር ናብ ረቢ ተወጅሁ ኢሎም ነቢ عليه الصلاة والسلام بالدعاء والتضرع والتوحيد። ولا يتركون الدعاء፣ ዱዓ ኣይተቋርጽ ኢኻ። ኩላ ግዜ ዝኾነ ይኹን ክትርኢ እንከለኻ ደስ ዘየብለካ ነገር እንተ ደኣ ርኢኻ ናብ ረቢ ተወጃህ፣ ናብ ረቢ ለምን ኢኻ ማለት እዩ። ولا يتركون الدعاء ولا يتوجهون إلى غيره። ዱዓ ክትገብር ከለኻ ድማ ኣብ ግዜ ሽግር ድማ ከምቶም ኣብ ሽርክ ዝወደቑ፣ ሽግር ክወድቆም ከሎ ናብ ደይ ረቢ ዝወድቁ ደለዉ፣ ከምኡ ክትገብር የብልካን። እንታይ ደኣኒ? تنادي الله፣ ንረብኻ ጸውዕ ኢኻ። ያ ረቢ ኢልካ ንረቢ ኢኻ ክትልምን ደለካ። ገለ ገለ ግን ክጸቦም ከሎ፣ ሽግር ክብሎም እንከሎ ክንዲ ያ ረብ ድብሉ ያ ፉላን ኢሎም ንመኽሉቕ ዝጽውዕ ኣሎ ማለት እዩ። እዚ እዩ ድማ እቲ ንተውሒድ ዝጻረር። ከምኡ እውን ካብዚ ሓዲስ እዚ፣ ካብዚ ናይ لا تسبوا الريح ዝበልዎ ነቢ عليه الصلاة والسلام፣ ካብቲ ፈዋኢድ እንረኽቦ ኩላ ግዜ ዝኾነ ይኹን ነገር ከጋጥመካ እንከሎ ናብቲ ሰበብ ከተጸግዖ የብልካን። ከምቲ ኣብቲ ዝሓለፈ ዝረኣናዮ፣ لو أني فعلت كذا لكان كذا ኣይትበል። ከምዚ ገይረ ነይረ ተዝኸውን ከምዚ ኣይምኾነን ዝብል እዚ ግደፎ ኢኻ። እንታይ ደኣ ንበል ኢኻ? قدر الله وما شاء فعل። ከምኡ ድማኒ ብርቱዕ ንፋስ ክትርኢ ከለኻ፣ እወ ብርቱዕ ንፋስ ኣሎ፣ ክንደይ ንብረት ዘዕንው ኣሎ፣ ክንደይ ጸገማት ዘውርድ ኣሎ። ረበል ዓለሚን እውን ነቶም ካብ መንገዲ ዝወጹ እውን ብንፋስ ገይሩ ኣጥፊእዎም እዩ። ولذلك ነቢ عليه الصلاة والسلام ደበና ክሪኡ እንከለዉ ያዕኒ ይሻቐሉ ነይሮም። ስትና ዓኢሻ ብዙሕ ግዜ ደበና ክሪኡ እንከለዉ ይኣትዉ ይወጹ ይሪኦም ነይረ ይብላ። ያ ረሱለላህ፣ እዚ ደኣ እንታይ ኮይንካ ኢኻ ከምዚ ትብል ዘለኻ? ደበና ክትርኢ ከለኻ፣ ያ ዓኢሻ፣ ክንደይ እንድዮም ደበና ክመጽእ እንከሎ፣ هذا ممطرنا ኢሎም፣ እዚ ማይ ድመጽእ ዘሎ ምስ በሉ፣ ረበል ዓለሚን ድማ ብኡ ገይሩ በላእ ገይሩ ድማ ደጥፍኦም ኣለዉ ኢሎም ነቢ عليه الصلاة والسلام። ስለዚ ዝኾነ ነገር ክትርኢ እንከለኻ ናብ ረቢ سبحانه وتعالى ክትውጃህ እዩ ደለካ ማለት እዩ። ኢዘን እዚ ሓደ ካብቲ ኣብዋብ ናይ ተውሒድ ክፍለጥ ደለዎ እዩ። لا تسبوا الريح ኢሎም ኣነቢ عليه الصلاة والسلام። ከምኡ እውን ካብቲ ኣብዋብ ኣብቲ ናይ ክፍልታት ናይ ተውሒድ ዝጠቕስዎ ድማኒ حسن الظن بالله፣ ጽቡቕ ግምት ናብ ረቢ ክትገብር ኣለካ። سوء الظن ክትገብር የብልካን። ብሕማቕ ረቢ ኣይርሕመናን እዩ ወይ ድማ ረቢስ ከምዚ ኣይገብረልናን እዩ ኢልካ፣ ጽቡቕ ካብ ረቢ ኣይንረክብን ኢና ኣስላማይ ኣይብልን እዩ። ወላ እኮ ሕማቕ ኩነታት ተጋጠመካ ኸይር ክመጽእ እዩ። ድሕሪ ዑስር እኮ ዩስር ኣሎ ዝብል፣ እዚ እቲ ዝቐንዲ ኣብ ኣስላማይ ክህሉ ደለዎ ማለት እዩ። ولذلك ኣብ ናይ ክታብ ተውሒድ እታ ኣብ ሱረት ኣል ዕምራን ደላ መበል 154 እንታይ ኢሉ ረቡና عز وجل? يظنون بالله غير الحق ظن الجاهلية يقولون هل لنا من الأمر من شيء قل إن الأمر كله لله። ኣብዚኣ ኣብቲ ናይ ቐዝወት ኡሑድ ዝተረኸበት ብዛዕባኡ ኣመልኪቱ እቶም ሙናፊቂን ዝብልዎ ዝነበሩ ንዑ እያ ትጠቅስ ደላ ማለት እዩ። እዚኣ يظنون بالله غير الحق፣ ናብ ረቢ ስኒ ሕማቕ ይጥርጥሩ፣ ሕማቕ ግምት ይገብሩ ማለት እዮም። ክንመውት ኢና፣ ክንጠፍእ ኢና፣ ከምዚ ክርከብ እዩ፣ ላ ረቢ ክፍርጆ እዩ ክትብል ኣለካ። ወላ እኮ ጸገም ጽንኩር ነገራት ተመጺኡ ረበል ዓለሚን ፈረጃ ከም ደምጽእ ክትርስዕ የብልካን ማለት እዩ። በስ ሓንቲ ክትህሉ ደለዋ ጸገም ሽግር ክትረክብ እንከለኻ ናብ ረብና ንመለስ፣ ቶባ ንበል ደኣ እምበር በል ድሕሪ ጸበባ ፈረጃ ኣሎ ማለት እዩ። ወሊዛሊክ እዛ ኣያ እዚኣ ኣብ ሱረት ልዕምራን ከምኡ ድማ ኣብ ሱረት ልፈትሕ ኣላ። እዚኣ የظኑና ቢላሂ ገይረ ልሓቅ ዘነ ልጃሂልያ፣ ሕማቕ ግምት ይገብሩ፣ እዚ ሕማቕ ይጥርጥሩ፣ እዚ ኩነታት ናይቶም ደናቁር ኢሉ ረቡና ዓዘ ወጀል። ከምኡ እውን ኣብ ሱረት ልፈትሕ ድማ ኣዛኒና ቢላሂ ዘነ ሰው ዓለይህም ዳኢረቱ ሰው ኢሉ፣ ብረቢ ሕማቕ ዝጥርጥሩ ዝኾኑ እዚኣቶም ሕማቕ ድማ ረቢ ከውርደሎም ምዃኑ ገሊጹልና ማለት እዩ። ኢዘን ተፍሲር ናይዘን ክልተ እዚኣን፣ እዘን ኣያት እዚኣተን፣ ወልቅሰቱ ሓሰለት ፊ ወቅዓቲ ኡሑድ፣ ኣብ ኡሑድ ዝተረኸበ ኩነታት ማለት እዩ። ቀዝወት ኡሑድ፣ እዛ ቀዝወት ኡሑድ፣ ቀዝወት ተቡክ፣ ብዙሕ ቀዘዋት ነይሩ፣ እብትላእ ድነበሮ። ሓሰለ ዓለ ልሙስሊሚና ማ ሓሰል፣ ናብ ሙስሊሚን ጉድኣት ዝረኸበሎም ግዜ እዩ ነይሩ ማለት እዩ። እዚ ድማ ነቢ ዓለይሂ ሰላቱ ወሰላም ድኣዘዝዎ ትእዛዝ ንዕኡ ብዘይምፍጻሞም ዘጋጠመ ሽግር እዩ ነይሩ ማለት እዩ። ለማ ሓሰል ማ ሓሰል፣ እቲ ዝተረኸበ ምስ ተረኸበ ድማ እቶም ሙናፊቂን ሕማቕ ዘረባታት ተዛሪቦም። ጠብዓን ሙናፊቂን ገለ ነገር ጸገም ክርከብ ከሎ ሽዑ እዮም እቲ ፊተን ደምጹ ማለት እዮም፣ ፊተን ድዛረቡ ማለት እዮም። ሽግር ክመጽእ እንከሎ፣ ጸበባ ክመጽእ እንከሎ ናብ ረቢ ኢኻ ትጽጋዕ ደለካ። ንሳቶም ላኪን ፉርሳ ረኺቦም ሕማቕ እዛረቡ፣ ሕማቕ እውን ዝበልዎ ኣብ ቁርኣን ልከሪም ረቡና ዓዘ ወጀል ገሊጹልና ማለት እዩ። ኣብ ሱረት ልዕምራን እንታይ ኢሉ? የظኑና ቢላሂ ገይረ ልሓቅ ዘነ ልጃሂልያ ኢሉ። ሊኣነ ልጃሂልያ ዓደሙ ልዕልም፣ ዕልሚ ዘይምህላው እዩ ጃሂል ዝበሃል ማለት እዩ። ፈለዚ ዘነ ሃዘ ዘነ ልኻጥእ ሰበቡሁ ዓደሙ ልዕልም። እዚ ዓይነት እዚ ጥርጠራ ሕማቕ ግምት ዝገበሩ ኮኒ በቲ ናይ ረቢ ስብሓን ወተዓላ ዕብየት፣ በቲ ናይ ረቢ ስብሓን ወተዓላ ኣስማት፣ በቲ ናይ ረቢ ስብሓን ወተዓላ መግለጺታትን ባህርያትን ዘይምፍላጦም ናይ ጅሁል እዩ እምበሪ፣ ረቢ ስብሓን ወተዓላ ዘጋጥመና ኣብዚ ዱንያ እዚ እኮ ኸይሪሂ ወሸሪሂ ሕክማ ኣለዎ፣ ዓብዪ ጥበብ ደለዎ እዩ ማለት እዩ። እብትላእ እዩ፣ እምቲሓን እዩ። ወሊዛሊክ ዝኾነ ይኹን ሽግር ከጋጥመካ እንከሎ ተስፋ ክትቆርጽ የብልካን ማለት እዩ። ተስፋ ብምቑራጾም በል እቲ ሕማቕ ግምት ድገበርዎ እንታይ እዩ ነይሩ ማለት እዩ። ኣብዚ ቀዝዋ እዚ ምስ ተሃሰዩ ሕጂ እንዳደኸሙ ክኸዱ እዮም፣ እቲ እስልምና እውን ክጠፍእ እዩ ዝብል ሕማቕ ጥርጠራ ገይሮም ማለት እዮም። ኣብ ሱረት ልፈትሕ ረቡና ዓዘ ወጀል እንታይ ኢሉ? ዘነ ሰው ኢሉ፣ ያዕኒ ኢሳኣቱ ዘኒ ቢላሂ ዓዘ ወጀል፣ ሕማቕ ግምት፣ ሕማቕ ጥርጠራ ገይሮም ኣብ ረቢ። ወሁወ ዩኻሊፉ ሑስነ ዘኒ ቢላህ፣ ናብ ረቢ ጽቡቕ ግምት ኢኻ ክትገብር ደለካ። ረቢ ክረሕመና እዩ፣ ረቢ ከርህወልና እዩ፣ ረቢ ክፍርጀና እዩ ዝብል፣ ከምኡ ኢኻ ጽቡቕ ግምት ክህልወካ ዝግባእ ማለት እዩ። ወሊዛሊክ ኢማም እብን ልቀይም ረሕመቱላህ ዓለይሂ ብዛዕባ እዘን ኣያ እዚአን ኣመልኪቱ ዓቢ ዓቢ ኣብቲ ክታቦም ዝተዛረብዎ ኣሎ ማለት እዩ። እብን ልቀይም ረሕመቱላህ ዓለይሂ ካብቶም ዓበይቲ ዑለማ እዩ። እንታይ ይብል? ፈሰር ሃዘ ዘን፣ እዛ ረቡና ዓዘ ወጀል ኣዛኒና ቢላሂ ዘነ ሰው፣ ሕማቕ ጥርጠራ ናብ ረቢ ዝገብሩ ዝብል ስኒ እንታይ እዩ ትጥርጠርኦም ነይሩ እቶም ሙናፊቂን? ቢኣነሁ ስብሓነሁ ላ የንሱሩ ረሱለሁ። ኻላስ ሕጂ ተሃስዮም ኣለዉ፣ ዓወት ድሕሪ ሕጂ ኣይረኽቡን እዮም ዝብል ግምት ገይሮም ማለት እዮም። ወኣነ ኣምረሁ ሰየድመሒል፣ እዚ ዲን እዚ ድማ ሕጂ ክደክም እዩ፣ ክጠፍእ እዩ ኢሎም ተዛሪቦም። ነየናይ ይጻረሩ ኣለዉ ማለት እዮም? ነቲ ረቡና ዓዘ ወጀል ሊዩዝሂረሁ ዓለ ዲን ኩልሂ ወለው ከሪሃ ልሙሽሪኩን ዝበሎ ዋዕዲ ዝኣተወሉ፣ ነቲ ዋዕዲ ናይ ረቢ ኣይከውንን እዩ ኢሎም ማለት እዩ። ኩላ ግዜ ነቲ እስልምና ክጠፍእ እዩ፣ ከምዚ ክኸውን እዩ ዝብሉ እቶም ካፊሪን ከምኡ ድማ እቲ ሙናፊቂን ኩላ ግዜ እዮም ዝዛረብዎ ነይሮም። ላኪን ረቡና ዓዘ ወጀል እንታይ ኢሉ? እዚ ዲን እዚ ከምዚ ዝመስለኩም ደሎ ደይኮነ፣ ሊዩዝሂረሁ ዓለ ዲኒ ኩልሂ ወለው ከሪሃ ልሙሽሪኩን ኢሉ። ኢዘን ወፈሰረ ቢኣነ ማ ኣሳበሁ ለም የኩን ቢቀደሪ ላሂ ወሕክመቲሂ። እዚ ተረኺቡ ደሎ ስኒ ብቀደር ናይ ረቢ እዩ፣ ብሕክማ ናይ ረቢ እዩ ክንዲ ዝብሉ፣ ቀደር ናይ ረብን ሕክማ ናይ ረብን ንኹሉ ነጺጎሞ ማለት እዩ እቶም ሙናፊቂን። ያዕኒ ኢንካር ልሕክማ፣ ኣይ ሸይ እኮ ኣብዚ ዱንያ እዚ ዝርከብ ጸበባ ይኹን ሽግር ይኹን ሕክማ ኣለዎ ናይ ረቢ ስብሓን ወተዓላ። ንሕና ዘይንፈልጦ ብድሕሪኡ ፈረጃ ድመጽእ ኣሎ። ላኪን እንተኾነ እቶም ሙናፊቂን ኩላ ግዜ እቲ ጸገም ክወርድ እንከሎ፣ ሽግር ክወርድ እንከሎ እንታይ ጥራሕ እዮም ድብሉ ማለት እዮም? ኻላስ ተወዲኡ፣ እቲ እስልምና ክጠፍእ እዩ ጥራሕ እዮም ዝብሉ። ላ ኣበደን፣ ኣላሁ ዓዘ ወጀል ዋዕዳ ኣትዩሉ እዩ እዚ ዲን እዚ ማለት እዩ። ليظهره على الدين كله ولو كره المشركون. فمن أنكر حكمة الله فإنه يكفر بذلك. ኣይ ሙሲባ ክርከብ ከሎ ሕክማ ኣለዎ ናይ ረቢ ክንብል እዩ ደለና። ረበል ዓለሚን ኣብ ቁርኣን እንታይ ኢሉ? ሓኪሙን ኸቢር ኢሉ፣ ሓኪሙን ዓሊም ኢሉ። ኩሉ ብሕክማ እዩ ኣብዚ ዱንያ እዚ ዝርከብ ማለት እዩ። ኣልሓኪም እንታይ ማለት እዩ? ወድዑ ሸይእን ፊ መውድዒሂ፣ ኣብቲ ዝግባእ ዘቐምጥ ሓኪም ይበሃል ማለት እዩ። ወረቡና ኣልሓኪም። إذن ነቲ بخلاف من أثبتها وأولها فإنه يعتبر ضالا في هذا التأويل። ነቲ ናይ ረቢ ዘጋጥም፣ ነቲ ናይ ረቢ ሕክማ ንዕኡ ከምዚ ክኸውን ኢሉ ሱእ ዘን፣ ሕማቕ ጥርጠራ ዝገብር፣ እዚ ነቲ ሕክማ ናይ ረቢ ኣብ ዘይቦትኡ ኣቐሚጥዎ ኣሎ ማለት እዩ። ንሕና ኣሕያነን ቀድ ተዝሃሩ ለና ወቀድ ላ ተዝሃሩ። እቲ ሕክማ ናይ ረቢ እኮ ኣሕያነን ረብል ዓለሚን የርእየና፣ ረብል ዓለሚን እውን ምስ ኮነ ዳሕራይ የፍልጠና ማለት እዩ። እቲ ሕክማ እንታይ ሒዝዎ ከም ደሎ እቲ ድመጽእ ዘሎ ግን ንሕና ኣይንፈልጦና ማለት እዩ። ወላሁ ጀለ ወዓላ ላ የፍዓሉ ሸይአን ዓበሳ። ኣብዚ ዱንያ እዚ ዝርከብ ነገር ረብል ዓለሚን ብሕክማ እዩ ዝገብሮ ማለት እዩ። ወላ የፍዓሉ ሸይአን ሊሙጀረድ ልመሺአ ሚን ገይሪ ሕክማ። ረቢ ዝደለዮ ጥራሕ ስለ ዝደለዮ ደይኮነስ ኣብ ውሽጡ ሕክማ ዘለዎ እዩ ናይ ረቢ። ኣይ ሸይ ረብል ዓለሚን የፍዓሉ ማ የሻእ፣ ድላዩ ዝገብር፣ ላኪን ዓብይ ጥበብ ዓብይ ሕክማ ዘለዎ እዩ ማለት እዩ። ኢነማ የፍዓሉ ልኣፍዓል ሊሕክመትን ወጋየትን ዓዚማ፣ ዓብይ ሕክማ ምስጢር ድሓዘ እዩ ማለት እዩ። ኩሉ ኣፍዓል ላህ ስብሓንሁ ወተዓላ ሙዓለለቱን ወኩሉሃ ሊሕክማ፣ ኩሉ ረቢ ዝገብሮ ብምኽንያት እዩ። ከምኡ ድማ ሕክማ ድሓዘ እዩ ማለት እዩ። ላኪን ግድን ኣይኮነን ንሕና እቲ ሕክምኡ ክንፈልጦ፣ ምስ ኮነ ላኪን ረብል ዓለሚን እውን የዝህረልና እዩ ማለት እዩ። ኢዘን እቶም ሙናፊቂን ላኪን ነቲ ናይ ረቢ ዝቐደሮ፣ እቲ ረቢ ኩን ድበሎ ኣብ ቀዝወት ኡሑድ ሰሓባ ድተሃሰይሉ፣ ነቢ ዓለይሂ ሰላቱ ወሰላም እውን ስጋብ ደም ድወፁ ዝኾኑሉ፣ ካብቶም ብሉፃት ዝበሃሉ ከም በዓል ሓምዛ ሸሂድን ዝኾኑሉ፣ ነዚ ምስ ረኣዩ እቶም ሙናፊቂን ኻላስ ኢሎም፣ እቲ እስልምና ደኺሙ፣ እቲ እስልምና ተወዲኡ ኢሎም ማለት እዮም። ሕማቕ ጥርጠራ ገይሮም ማለት እዮም። እዚ ድማ እቲ ክኸውን ዝነበሮ ቀደረ ላሁ ማ ሻአ ፈዓል፣ ረቢ ድላይ ይገብር፣ ናቱ ሕክማ ኣለዎ ድማ ክብሉ እዩ ነይርዎም ማለት እዩ። በል እንታይ ይብሉ ነይሮም? ኣነ ሃዘ ዲን ኣው ልኣምር ሰየድመሒል፣ እዚ ዲን እዚ ክጠፍእ እዩ ይብሉ ነይሮም። أن هذا الدين الذي جاء به محمد صلى الله عليه وسلم سيزول نهائيا، ክጠፍእ እዩ፣ ሽም ዘይብሉ ክተርፍ እዩ ይብሉ ነይሮም። ላ ኣበደን፣ ረብል ዓለሚን ካብቲ መጀመርያ ዋዕዳ ኣትዩሉ እዩ። ليظهره على الدين كله ኢሉ እዩ። እዚ ዲን እዚ ረብል ዓለሚን ከዝሁሮ እዩ፣ ልዕሊ ኩሉ እውን ክገብሮ እዩ። እወ ነዓም፣ ኣሕያነን ጸገማት ክርከብ እዩ፣ ሽግር እውን ይርከብ እዩ። إنما أجر هذه النكبات على الدين وعلى أهل الدين ابتلاء። ኣብዚ ዲን እዚ ወይ ድማ ነቶም ሰብ ዲን፣ ሰብ ኢማን እውን ረቢ በላእ ወይ ጸገማት ደውርደሎም፣ እዚ እምቲሓን እዩ። من أجل الرجوع إليه أولا፣ ናብ ረቢ ንኽምለስ እቲ ሰብ ማለት እዩ። ዝኾነ ነገር ጉድለት ኣሎ፣ እቲ ጉድለትና ቶባ ንበል፣ ናብ ረቢ ንመለስ ንኽበሃል ደኣ እምበሪ፣ ረበል ዓለሚን ነቲ ዲን ከንስሮ ዘይደለየ ኣይኮነን ማለት እዩ። ረበል ዓለሚን ዋዕዲ ቃል ኣትዩሉ እዩ እዚ ዲን እዚ ማለት እዩ። وكذلك يريد أن يمحص الذين آمنوا። ኩላ ግዜ እኮ ኣሚንና ኢና ምስ በለ ሰብ፣ በቲ ኣሚንና ኢና ዝበለ ብኡ ጥራሕ ኣይውድኦን እዩ ረቢ። እንታይ ደኣኒ ፈተነ የውርድ እዩ። يخلصهم من الذنوب እውን፣ ወላ እውን ኣሚኖም ከለዉ፣ ሳዲቂን እንከለዉ፣ ሓቀኛታት ሳሊሒን ኣውልያእ እውን እንከለዉ በላእ የውርደሎም። ምኽንያቱ ካብቲ ዝኑብ ወልመዓሲ ጽሩያት ንጹሃት ገይሩ ረብል ዓለሚን ናብ ጀና ከእትዎም ስለ ዝደለየ ማለት እዩ። إذن هذه حكمة الله لا يريد بالنكبات التي تجري على عباده المؤمنين أن يزيلهم። ሽግር ጸገም ከውርድ ከሎ ናብቶም ሙእሚኒን ሲ ረቢ ስብሓነሁ ወተዓላ ነቲ ዲን ወይ ድማ ነቶም ሙእሚኒን ዝህሰይሉ ጥራሕ ኣይኮነን ገይርዎ ደሎ። እታ وتأبى حكمة الله፣ ናይ ረቢ ሕክማ ከምኡ ኣይኮነን። وإنما يريد أن يثبت هذا الحق። ረቢ ልዓለሚን ድደልዮ እንታይ እዩ እንተ ደኣ ኢልካ፣ ነቲ ሓቂ እቲ ቀጥ ከብሎ ስለ ዝደለየ ማለት እዩ። መን እዮም እቶም ሓቀኛታት፣ መን እዮም ድማ እቶም ሓቀኛታት ዘይኮኑ ድምመይሉ እዩ ማለት እዩ። هذه سنة الله في خلقه። ረቢ ልዓለሚን ሱና ዝገበሮ እዩ ስጋብ የውም ልቅያማ ማለት እዩ። ሽግራት ክመጽእ እዩ፣ ላኪን ድሕሪ እቲ ሽግር ድማ ፈረጃ ኣሎ ማለት እዩ። ولكن العاقبة تكون لهم دائما وأبدا። ኩላ ግዜ ድማ እቲ ነስር፣ እቲ ዓወት፣ እቲ ራሕማ ድማ ናብቶም ሰብ ኢማን እዩ ረቢ ልዓለሚን ደውርዶ። والحق لا يزال ولله الحمد። እቲ ሓቂ ድማ ኩላ ግዜ ምስቶም ሙእሚኒን፣ እቲ ነስር ምስቶም ሙእሚኒን። ኣብ ቀዝወት እሑድ ተሃስዮም ኢሎም እቶም ሙናፊቂን ተሓጒሶም፣ ላኪን ብድሕሪኡ መን እዮም እቶም ድተሓጎሱ? እቶም ሙናፊቂን ተመምዮም። መን እዮም ድማ እቶም ሰብ ኢማን ሓቀኛታት ድማ ሽዑ ተጋሂዱ ማለት እዩ። ኣኖ ኣብ ውሽጦም ኮይኖም ንሕና ምሳኹም ኢና፣ ኣልሓምዱሊላህ፣ ረቢ ረሱል ሂቡና እንዳበሉ እውን ይዛረቡ ነይሮም። ኣብታ ቀዝወት እሑድ ምስ መጸት ግን ካብ መንገዲ 300 ዝኾኑ ተመሊሶም ማለት እዮም። ኣብቲ ቀዝዋ ድማ ኮይኖም ድማ እቲ ዝተረኸበ ድማ يظنون بالله ظن السوء፣ ሕማቕ ጥርጠራ ድማ የካይዱ ነይሮም። ላኪን እዚ ኩሉ እዚ እንታይ እዩ? ረቢ ልዓለሚን ናቱ ሕክማ ኣለዎ። እቶም ሙእሚኒን መን እዮም? እቶም ደምስሉ ዝነበሩ ድማ መን እዮም? ተመምዮም ማለት እዮም። ولذلك يا إخوان፣ ኩላ ግዜ ጸበባ ክመጽእ እንከሎ፣ ሽግር ክመጽእ እንከሎ፣ ፈረጃ ከም ደሎ ክንፈልጥ ኣለና። ولهذا ربنا عز وجل እንታይ ኢሉ? واعلم፣ ነቢ ዓለይሂ ሰላቱ ወሰላም ዝበልዎ ብሓዲስ፣ واعلم أن النصر مع الصبر ኢሎም። ነስሪ መዓስ እዩ ድመጽእ? ዓወት ምስ ሰብሪ ኢሎም። وأن الفرج مع الكرب፣ ፈረጃ ድማ ምስ ከርቢ እዩ ድመጽእ። وأن مع العسر يسرا። وربنا عز وجل እውን እንታይ ኢሉ? فإن مع العسر يسرا፣ إن مع العسر يسرا ኢሉ። ከምኡ እውን ረቡና ዓዘ ወጀል እንታይ ኢሉ? سيجعل الله بعد عسر يسرا። فكلما اشتدت ይብሉ፣ ኩለማ ጸቢቡ ጸቢቡ الأمر انفرج። ብድሕሪኡ እንታይ እዩ ድመጽእ እንተ ደኣ ኢልካ፣ ፈረጃ እዩ ድመጽእ ማለት እዩ። أما أهل النفاق وأهل الكفر وأهل الجهل ደለዉ፣ እቶም ኣብ ኒፋቕ ደለዉ ግን፣ فإنهم عند الكرب፣ ጸገም ክመጽእ ከሎ፣ ሽግር ክመጽእ እንከሎ፣ يكفرون ويقنطون፣ ራሕማ ኻላስ ተወዲኡ፣ ኻላስ ድሕሪ ሎሚ እንታይ ወላ ሓንቲ የለን ኢሎም ጥራሕ ተስፋ እዮም ድቆርጹ ማለት እዮም። ولهذا ኣብቲ ረቢ ፈዲሕዎም ኣብቲ ናይ ቀዝወት እሑድ ዝተረኸበ ከምኡ ገይሮም እዮም ገሚቶሞ ነይሮም ማለት እዮም። ላኪን ረበል ዓለሚን ድማኒ ብድሕሪኡ ክንደይ ነስሪ ምጽኡ፣ እንታይ ኮይኑ እቲ ዝተረኸበ እቲ ጸገም እቲ ሽግር ከኒ፣ وليمحص الله الذين آمنوا፣ ነቶም ሙእሚኒን ዘይሙእሚኒን ፈተነ ኮይኑ ማለት እዩ። ولذلك ድኾነ ይኹን ሽግር ክመጽእ እንከሎ ጥራሕ ነቲ ሽግር ኣይኮንካን ትሪኦ፣ ብድሕሪኡ ፈረጃ ኣሎ፣ ሕክማ ናይ ረቢ ድማኒ ነስር ከም ደሎ እውን ክንርስዕ የብልናን ማለት እዩ። ولذلك ربنا عز وجل እንታይ ይብል? ولا يحسبن الذين كفروا أنما نملي لهم خير። እቶም ኣብ ኩፍሪ ደለዉ፣ ኣብ ክሕደት ዘለዉ ክምትዑ ክትሪኦም እንከለኻ ስኒ ረበል ዓለሚን ኸይር ድደለየሎም ከይመስለካ። إنما نملي لهم ليزدادوا إثما ولهم عذاب مهين። ረበል ዓለሚን ነቲ ሸር ደለዎ፣ ያዕኒ መቕጻዕቶም ከኽብደሎም ስለ ዝደለየ እዩ ማለት እዩ። ኣላሁ ዓዘ ወጀል እኮ ናይ ኣዱንያ ንኹሉ እዩ ድህቦ ማለት እዩ። ላኪን ኣልዕልም፣ ኣልኢማን ንመን እዩ ዝህቦ እንተ ደኣ ኢልካ ግን ነቶም ዝፈተዎም ጥራሕ እዩ ማለት እዩ። ስለዚ فالله جل وعلا يعطي الدنيا من يحب ومن لا يحب። ንኹሉ እዩ ድህቦ፣ ንድፈትዎን ንደይፈትዎን። وأما الدين فإنه لا يعطي إلا لمن يحب። ነቶም ዝፈተዎም ጥራሕ እቲ ዲን ድማኒ ድህቦም። ኢዘን ኣብ ረቢ ስብሓንሁ ወተዓላ ሕማቕ ጥርጠራ ክትገብር የብልካን። ኩላ ግዜ ብኼር ኢኻ ክትግምት ደለካ። ረብል ዓለሚን ነስር ናቱ ክህበና እዩ። ረብል ዓለሚን ፈረጅ ከምጽኣልና እዩ። ወላ እውን ተተጸበበ፣ ወላ እውን ኣብዚ ዱንያ እዚ ሰብ ተሞተካ እውን ክንደይ ኣለዉ እንዲዮም ረብል ዓለሚን ሹሃዳእ ዝደልዮም። ሸሂድ እንተ ደኣ ደልይዎ፣ ንዓም ንስኻ ሞይቱኒ ኢልካ ተብል ኣለኻ፣ ላኪን ንዕኡ ድማ ደረጅኡ የዕብዮ፣ ከምኡ እውን ናትካ ሸፊዕ ይኸውን ማለት እዩ። ስለዚ ኣየ ኣብ ኣዱንያ ደጋጥም ነገር ሕክማ ከም ደለዎ፣ ጥበብ ናይ ረቢ ከም ደለዎ ክንፈልጥ ኣለና። ድኾነ ከኣ ክርከብ እንከሎ፣ ቀደረ ላሁ ወማ ሻአ ፈዓል፣ ረቢ ዝደለዮ ኮይኑ፣ እቲ ረቢ ዝወሰኖ እዩ ድማ ድኸውን ክንብል ኣለና። ኑሕሲኑ ዘን ቢላሂ ዓዘ ወጀል፣ ናብ ረቢ ስብሓነሁ ወተዓላ ጽቡቕ ግምት ኢና ክንገብር ዘለና። ወነስኣሉ ላህ ዓዘ ወጀል ኣን ዩሕሲነ ኣሕዋለና ወኣን የሩደና ኢለይሂ ረደን ጀሚላ። ወሰለ ላሁ ወሰለመ ዓላ ነቢይና ሙሐመድ።